عزوز سلامتنا تقبلوا فنيري تي في مكتال تركبوا زخبركم تعذبتنا كما يتمسيو بأقوات إيرترا لك ساعات تشعات تاخيلو نلومي 10 جنبوت مشات زتلالوه زينات وشتن وصان حيزلكم قريبه زلخو الشام تولدي بغنت تفلم مدبات صنبل مبل 28 عامتنا صنت ب10 حمشته جنبوت كجمريو نبرتي انتوره تمرتاو غسغاس نمحيال دلونا تمارغاغيصوم ابنو زواتات فورن منصوران مرጫታት ዲያኑና ማሐደርትን ተኻይዱ አቡርኪና ፋሶ አቤት መቅደስ ሽበራው መጥቃዓት ተኻይዱ ንግዳው ዘይ ምቅራው ቻይና አሜሪካን ክገድድ ከም ዝኽእል ተአሚቱ ጸሐፉ ጉዳያት ወጻይ አሜሪካ በጉዳይ ኢራን ምዝታይ ከተማ ብራስለስ አትዩ مدبات مبل 28 عامتنا صنت بلعل دمقات نمصنبال ككاد صنح مدلوات سلسته تصففه اقدمو بسبورتاو نطفتاتن قنا ناصنت ابيته تمرتن زفلم مدبات زمص ربع بسفيحو كجمريوم ጋዜጠኛ ሀብቶም ፍረዝጊን ዘዳለው ጽብጻብ ገረ መስቀል ገረዝጌር ካርቦይ عدي انكو قلبي تشعت رسي عدي وليلا هاجر صندوق قرسي عدي ورق قرسي عدي مع الافا صنبل مبل 28 عامت ناصنت إيرترا صنعات بصنعات نلمعات بزبل تيما كاب 15 سب 24 جنبت ملا هاجر بزتفرلي مسندوتات كصنباليو كوميشنر بهالن سبورتن امباسادر زمد تخلن ايرينا ابزهاب حبريتا اتي مدبات بربعته جنبت بزجمر سبورتاو ودرات كمون بتشعته جنبت استخفت قننا صنت ابيات تمرتي دروت بغاغيسو كمزلو بمتقاس مولع حبراو مبراتي غدناتات قطاوي شفنا ايريتي بزوهابو موسيقاو مرئيت اب سينماتاتن مدرخاتن زقرب سنطباو مساندوتات بإيرتراويان وصاتنيتاتن حزباو غوايلا مريت كارنيفال كوماو داسات كمون وقعو صنبل كابتم نبعلنا صنت نمعراك تداليم زلو مخانم غاليصو بزي كازي هاغراو محبر دقنستي إيرترا زودبو سرحات قبا قرصا قرصي مهزون سنعان زتقالل مرئيت اكل نايتي صنبل مخانو نابريو ابزنا يلو معمد صنبل كاب جابان تشاينان غبصن زمصا غجلتات باهلي تحستن كقربا مدل تتحيزلنا الله اتي المجمريا زغبر اب كتم اسمرا 15 اتتداليو زلو نموق اب كتم اسمرا كولع مالتي بزي اتي قدنا صنتي بسر مالتي كابز قصلو تجدا غجلتات ناي باهلي قصلو كابلت 18 تجميرو كساب 21 قصالي زتفعلالي مدبات اب زتفعلالي بوتاتا كل كفلتاتو يما اكلات ناي سنه طب زتقالل مالتي ابز عمزي ثلاثه غجلات كاب دغلوانا حنت غجله ناي جابانيا المجمريا غزيت مصلا غجله مالتي قلايت غجله ناي تشاينا ثالثه غجله ناي غبصيا نايلو معمد تيمان ترجمان بزملكت ابزهاب مبرهي امباسادر زمده صنعتن مصمامن كم باهلي اب حزب إيرترا سريصم زلو كبرتات مخانم نصنكرات اوانات بمسغار نابزي تسفو مدرخ سلامن محزنتن زبصحنا دما ازوم كبرتات كم زخونو بمتقاس نزن من صبراقن اب هاغراوي لمعتون عوته زطراطر كم زي كونه نمزخارن استمرصه تيما مخانو انصيرو تجرو هنا لامنا يلو معبد كا ويدمات تيما صنعات بصنعات نلمعات سبلي زي تاي مالتي كل نغورو صيتات ناي نغورو بصنعات بصراحه وصيته خا موداتو نت كله كبصحو زدلي اتنا يلمعات مدباتنا ابزحش درجو خبصح نمنفاتي مالتي سلازي بزي چرحو زي ودما بزي تيما زغيرنا اتي حجاتنا يازلنا قداس مدرخ بزي يقلص على معناتي
ናጽነት ብቐንዱ ህዝቢ ብዝኸፈለ ከቢድ ዋጋ ዝተረጋገጸ ዝበለ ኣምባሳደር ዘመደ ኣብ መወዳእታት ጽምብል ናጽነትና ወትሩ ብልዑል ተሳትፎን ዋንነትን ህዝቢ ዝደምቕ ምዃኑ ብምግላጽ ከም ወትሩ ጭውነት ሓድነትን ምክብባርን ህዝብና ዝንጽባረቐሉ ሃገራዊ ውራይ ከም ዝኸውን ጽኑዕ እምነቱ ገሊጹ ተኻፋልነት ብተኻፋልነት ናይ ህዝቢ እዩ እቲ ውጽኢት ናይቲ ኩሉ መደባት ዝርአ ስለዚህ ኣብ ኩሉ ተኻፋልነት ናይ ህዝቢ ክተባባዕ ሓደ ካብቲ ትዝውልኮተ ኣካል ዝደፍዓሉ እዩ እዚ ጥራይ ደይኮነ ባህሊ ናይ ህዝቢ ኤርትራ እዩ በዓል ናጽነት ማእሰይ ከም ዝበዓል ከመይ ከም ዝበዓሉ ከም ባህሊ ማዕቢል እዩ ስለዚህ እቲ ሓፈሻዊ ዘሎ መደብ ከም መረዳእታ ምዝርጋሕ ተዳኣ ዘይኮይኑ ኣተግባረ ግን ህዝቢ ይባዕሉ ዓዲ ጻዕሪ ዓዲ እንኮ ቀልቢ ትሻዓተ ርእሲ ዓዲ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓልኣፋ ነበርቲ ምምሕዳር ከባቢ አንቶረ ኣብ ስሩዕ ትምህርትን መደባት ምጥፋእ መሃይምነትን ዝተመዝገበ ትምህርታዊ ገስጋስ ንምሕያል ድውልውነቶም ኣረጋጊጾም ወኪል ኤሪና ኣካል መብራህቱን ዘዳለው ጸብጻብ ዳናይት ገብረ ህይወት ከተውርበ ነበርቲ ምምሕዳር ከባቢ አንቶረን ዞባ ላዕላይ ጋሽ ኣብ ከባቢኦም ዝሳላሰል ዘሎ ስሩዕን መደብ ትምህርትን ዓበይትን ዘጠቃልል ትምህርታዊ ንጥፈታት ንምድንፋዕ ካብኣታቶም ዝሕተት ከማልኡ ዘለዎም ድልውነት ብትሽዓተ ጉንበት ኣብ ዘካይድዎ ዋዕላ ኣረጋጊጾም ኣመሓዳሪ ምምሕዳር ከባቢ ኣቶ ጎይቶኦም ጸጋይ ኣብ ዘስምዖ ቃል ትምህርቲ መሰረት ምዕባለ ስለዝኾነ ህዝቢ ማዕረቲ መንግስቲ ኣብ ጽላት ትምህርቲ ኣተኪሩ ዘካይዶ ዘሎ ጻዕሪ ኣበርክቱን ስታፊኡን ከዕዝዝ ቅሩብ ምዃኑ ገሊጹ ርእሰ መምህር መባእታን ማእከላይን ደረጃ አንቶረ መምህር ሃብተ ሚካኤል ምናሴ ድማ እታ ኣብ 1994 ብ92 ተማሃሮ ስሩዕ ስራሕ ዝጀመረት ቤት ትምህርቲ ኣብዚ ግዜ እዚ ክሳብ 8ይ ክፍሊ ስሩዕ ትምህርቲ ዝከታተሉ ኣስታ 1500 ተማሃሮ ከም ዘለውዋ ኣብ መደባት ምጥፋእ መሃይምነትን መደብ ዓርዮትን ዝመሃሩ ድማ ብድምር 387 ከም ዘለው እዚ ድማ ዘተባብዕ ገስጋስ ከም ዝኾነ ኣብሪሁ መምህር ሃብተ ሚካኤል ኣስዒቡ እታ ቤት ትምህርቲ ምስቲ በቐጻሊ ዝዓቢ ዘሎ ቁጽሪ ተማሃሮ ሕጽረት ትሕተ ቅርጽን ክፍልታትን ስለ ዘለዋ ቆላሕታ ክግበረላ ተላቢኡ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣዋሃዲ መደብ ትምህርትን ዓበይቲ ኣቶ ዩሱፍ ይስሐቅ ወገኑ እቲ መደብ ብዞባ ደረጃ ብዕቱብ ይስራሓሉ ከም ዘሎ ኣብ ምምሕዳራት ከባቢ አንቶረ ብሌናዮምን ብኮን ዘሎ ተሳታፍነት ድማ ብፍላይ ዝምስገን ምዃኑ ብምሕባር ተሳታፍነት ደቂ ተባዕትዮ ኣብ መደባት ትምህርትን ዓበይቲ ከምቲ ዝድለ ስለ ዘይኮነ ዝካየድ ጎስጓሳት ክሕይል ኣዘኻኺሩ እቲ ለባዋታት ቀሪቡ ዘሎ ኣብ መጥፋእ መሓይምነት ኣብ ዓርዮት ወይ ኣብነታውያን ኮና ንኸይድ ኣለና ስለዚ ናይ መባእታ ኣለና ብዓብዩ ትሕቲ ዕድሜ እውን ኣለውና እዚ ናይ ቅድሚ ትምህርቲ ዘሎ በዓል እውን ሃጋፋት እውን ብዓብዩ ክዕበስ ኣለዎ ስለዚ ነዚ ኩሉ ኣመላሊና ከም ዞባ ጋሽ ባርካ ኣብ ዝሓፀረ ግዜ ምስተን ካልኦት ዞባታት ተወዳደርቲ ኮይና ኣብ ካልእ ንጥፈታት ንቃወመተሉ ዘኽእል ባይታ እዩ ዝዋዕላ እዚ ንገስጋስ ትምህርቲ ዝዕንቅፁ ዘለው መርዓት ትሕቲ ዕድመ ዘይምጥርናፍ ዓድታት ትሑት ንቕሓት ምዃኖም ዝሓበረ ኣመሓዳር ዞባ ላዕላይ ጋሽ ኣቶ ግደ ስቲፋኖስ ተራ ኣመሓደርቲ ከባብን ኣነባበርቲ ዓድን ብንቕሓት ክሳተፉ ጸዊዑ ሓደ ቆልዓ ኣብ ዕድሚኡ ኣብ ትምህርቲ ኾነእትዎ ከም ዘለና ኩላህና ጻዕሪ ናይ ነፍሲ ወከፍ ስድራ ቤት ሓላፍነት እዚ ካልእ ትሕቲ ዕድመ መርዓ ዝበሃል ክጠፍእ ኣለዎ ምክንያቱ እዛ ጓል ኣንስተይቲ እዚኣ ናይ ትምህርቲ ዕድላን ናይ መጻዕ ዕድላን ተቆፂ ይተርፍ ስለ ዘሎ ትሳለሳይ ደንበታት እዩ ንዓና ዝሃስየና ደንበታት እንድሕር ፈቆዶ በረኻ ከም ዓዲ ወሲድና ንቕመጦ ኮይና ደቅና ከነምህር ኣይንኽእል ክንሕከም ኣይንኽእል ዋዕለኛታት ኣብቲ ዝቐረበ ጸብጻባት ድሕሪ ዘካየድ ወዘተ ኣብ መደብ ምጥፋእ መሃይምነት ተሳታፍነት ደቂ ተባዕትዮ ማዕረቲ ናይ ደቂ ኣንስትዮ ንኽዓቢ ብዕቱብ ክስራሕ መሃይምነት ዘየጥፍኡን ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡን ቆልዑ ተለልዮም ከም ዝመሃሩ ክግበር ብተሳትፎ ከም ዝህነፅ ግዝያዊ መምሃሪ ክፍልታት ምምሕያሽ ክግበረሉ ቀጽሪ ዘይብለን ኣብያተ ትምህርቲ ክስራሓለን ዝብልን ካልእን ውሳኔታት ኣሕሊፎም ኣብ መወዳእታ ድማ ንትግባር ናይቲ ውሳነታት ምምሕዳር ከባቢ ምስ ኣካላቱ ሓላፍነት ክወስድ ኣብ ምርድዳእ ተበፂሑ ምምሕዳር ከባቢ አንቶረ ሓንቲ ካብ 23 ምምሕዳራት ከባቢ ንዞባ ላዕላይ ጋሽ ኮይና ልዕሊ 7,000 ህዝቢ ይነብራ
ኣብ ንዞባ ፍሮ ካብ 10 ሚያዝያ ክሳብ 1 ግንቦት ኣብ ዝተሰላሰለ ምርጫታት ኣብ 7 መጋባእያታት ከምኡ ኣብያተ ፍርዲ ዘገልግሉ 7 ደያኑን 33 ናይ ዕርቂ ሽማግለታትን ተመሪጾም ኣብ ማሕዳርቲ ንዞባ አቶ ዑስማን ዓረፋ ኣብ ዘስምዖ ቃል ኣፍልጦ ሕብረተሰብ ንምብራኽ ኣቀዲሙ ዝተኻየደ ጎስጓሳት ኣብ ዓወት መደብ ዓብይ ኣስተዋጽኦ ከም ዝገበረ ብምጥቃስ ዝተመርጹ ደያኑ ኣብ ምርጋጽ ስሉጥን ኣብ ክብርታት ሕብረተሰብ ዝተሰረተ ብይንን ተርኦም ብቐሊል ከም ዘይግመት ገሊጹ ኣብ 15 ምሕዳራት ካቢኑ ዞባ ፎሮ 8 ኮማው ኣብያተ ፍርዲ ምንባረን ኣብ ዝዋን ዝግን ናብ 7 ከም ዝወረዳ ካብ ምሕዳርቱ ዞባ ዝተረኽበ ሓበሬታ ኣረዲዩ እዚ ከምዚ ኢሉ እንከሎ ኣብ ዞባ መንሱራ ምሕዳራት ከባቢ መንታይ ዓድኮኩይ ድሉክ ሕርኮክ መጋውዳ ኮሬትን ገርገርን ምርጫታት ኣብ ማሕደርቲ ከባቢ ኣካየት ስራሕና እናበርቲ ዓድን ተኻይዱ እቲ ምርጫታት ናይ ስራሕ ግዜኦም ንዝኣኸለ ንምትካእ ዝዓለመ ምዃኑ ዝሓበረ ኣካየድ ስራሕ ንዞባ መንሱራ ኣቶ የማነ ተስፋ ሚካኤል ሓደስቲ ዝተመርጹ ኣብ ማሕደርትን ኣካየድ ስራሕን ንዝመረጾም ህዝቢ ብቕንዕናን ተወፋይነትን ከገልግሉ ህዝቢ ድማ ዘድሊ ምትሕብባር ክገብረሎም ኣዘኻኺሩ እቶም ዝተመርጹ ኣብ ማሕደርትን ኣካየድ ስራሕን ብወገኖም ዝተሰከመ ረዚን ሓላፍነት ተገንዚቦም ኣብ ምምሕዳራዊ መዳይ እወታዊ ለውጢ ንምምጻእ ኣበርቲዖም ከም ዝሰርሑ ኣረጋጊጾም ኣብ ዞባ ደቡብ ንዞባ ጾሮና ወከልቲ 15 ምምሕዳራት ከባብን ሰራሕተኛታት መንግስትን ዝተሳተፍዎ ዘተ ኣብ ትግባር መደባት ልምዓት ተኻይዱ ኣብ ማሕዳርቲ ንዞባ አቶ ኢዮብ ተስፋ ሚካኤል ኣብ ዝሃቦ መብርሂ ኣቲና ዘለና መድረኽ ሰላም ከምቲ ፈጢርዎ ዘሎ ዕድላት ብድሆታት እውን ከም ዘለዎ ብምጥቃስ ንቑሕ ተሳትፎ ኮምን ውሁድ ስራሕ ኣካላት መንግስትን ክዓዝዝ ኣተሓሳሲቡ ብዘይካ እዚ ኣካዳሚያውን ሞያውን ዓቕሚ መንእስያት ንምሕያል ዝካየድ ዘሎ ፃዕሪ ዓንዲ ሕቆ መደባት ልምዓታዊ ብምዃኑ መንእስያት ነቲ ዕድላት ብግቡእ ተጠቂሞም ቀላስ ተራ ክፃወቱ ኣዘኻኺሩ ኣብ ትርክብ ወለዲ ኩነታት ተማሃሮ ደቆም ክከታተሉን ዘይቅቡላት ባህርያት ክቃለሱን እውን ለበዋ ቀሪቡ ተሳተፍቲ ኣብ ዝሃቦ ርእይቶ ኣብ ምምሕዳራት ከባቢ ዑና ዓንዶም ዓዲ ሓርገፅን ዓዲ ኸረን ከምኡውን ምምሕዳራት ከባቢ እምባባርያ ግንዘቦ ሕልሖን ፍልሖን ደቂ ሌፋይን ዘሎን ጸገም ስተማይ ንምፍታሕ ቀዳምነት ተዋሂቡ ዲጋታትን ራያታትን ክህነጽ ተሓቲቶም ናይ 12 ክፍሊ ትምህርቶም ንምዛም ሎም ዓመት ናብ ሳዋ ዝወርዱ ተማሃሮ 11 ክፍሊ ንኡስ ዞባ ሽዕብ ተወዳዳርነቶም ክብምባል ዝበለጸ ውፅኢት ንምዝጋብ ይጽዕሩ ከም ዘለው ገሊጾም ኣድማዕነት ሃገራዊ መደባት ልምዓት ኣብ ኣካዳሚያዊ ብቕዓትን ውፉይ ተበግሶታትን መንእሰያት ከም ዝምርኮዝ ዝጠቐስቶም ተማሃሮ ንቕሓት ዘበርኽ ንጥፈታት ብዝለዓለ ክድፋኣሉ ኣዘኻኺሮም ንሳቶም ነዚ ዝገለጹ ውሕስነት መግቢ ንምርጋጽን መናብሮ ዜጋታት ንምምሕያሽን ብመንግስቲ ዝሰላሰል ዘሎ ልምዓታዊ መደባት ከምኡውን ጥንታውን ታሪኻውን ቦታታት ንምዕዛብ ዲጋ ጋሕቴላይ ወደብ ባፅዕ መስጊድ ሰሓባ ኣዱሊስን ቤተ መዘክርን ሰሜናዊ ቀይሕ ባሕርን ዑደት ኣብ ዘካየዱሉ እዋን እዩ እቶም መንእስያት ኣብ መወዳእታ ከምዚ ዝኣመሰለ መሃር ዑደት ብሰፊሑ ክድፍኣሉ ኣዘኻኺሮም ክቡራት ተዓዘብትና ሃገራዊ ዜናታት ሒዘ ድሕሪ ዛ ትስዕብ ሓፃር መሰጋገሪት ክምለሰኩም እየ ምክትታልኩም ክትቅፅሉ ደጊመ ብኽብሪ ዕድም ب12 ግንቦት ኣብ ቡርኪና ፋሶ ኣብ ቤት መቕሰስ ብዝተኻየደ ሽበራዊ መጥቃዕቲ ብውሕዱ 6 ሰባት ተቐቲሎም በቲ ኣብ ከተማ ዳብሎ ዝተፈጸመ መጥቃዕቲ ፎኪስ ብረት ብርክት ዝበሉ ሰባት ከም ዝቆሰሉን ንዋታዊ ክሳራ ከም ዝወረደን ሰብ መዝተ ሃገር ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ምስ ዳዕሽን ኣልቃዒዳን ምትሓዝ ዘለዎም ሽበራውያን ዝሃንደስዎ ክኸውን ከም ዝኽእል ግምታት ኣሎም ኣብ መወዳእታ ዝሓለፈ ወርሒ ሚያዝያ ኣብ ቡርኪና ፋሶ ኣብ ቤተ መቕደስ ብዝተኻየደ ሽበራዊ መጥቃዕቲ ብውሕዱ 6 ሰባት ከም እተቐትሉ ዝጠቕሱ ጸብጻባት ኣብታ ሃገር ሃይማኖታውን ቀቢላዊ ምትፍናን ከየስዕብ ስግኣቶም ይገልጹ ኣለዉ መንግስቲ እቲ ሃገር ብሰንኪ ጸጥታዊ ዘይምርጋ ኣብ ሓያሎ ዞባታት ህፁፅ ናይ እዋን ሓደጋ ድንጋገ ኣውጁ እኳ እንተሎ ዛጊት ግን ዝጥቀስ ውፅኢት ኣይተረኽቦን ጸጥታዊ ዘይምርጋእ ዞባ ምዕራብ ኣፍሪቃ ብሓፈሻ ማልን ቡርኪና ፋሶን ድማ ብፍላይ እናገደደ ይመጽእ ከም ዘሎ ምስቲ ከባቢ ቅርበት ዘሎም ወገናት ይጠቕሱ ቻይና ምስ ኣሜሪካ ክፍጠር ካብ ዝኽእል ተወሳኺ ንግዳዊ ዘይምቅዳው ከም ዘይትርዕድ ኣፍሊጣ እታ ሃገር ነዚ ዝሓበረት ፕሬዚደንት ዶናልድ ትራምፕ ኣብ ልዕሊ ብምልኡ እታው ንብረት ቻይና ቀረጽ ክውስን ከም ዝኽእል ኣብዚ ሳልስቲ እዚ ድሕሪ ዘመሓላለፎ መጠንቀቕታ እዩ እቲ ውጥን ምስ ዝትግበር $300 ቢልዮን ዝዋግኡ ንብረት ቻይና ብኣሉታ ክጽሎ ከም ዝኽእል ብኣግኡ ተኣሚትሎም
ሃገሩ ተመጣጣኒ መልሰ ግብሪ ከም እትህበሉ ዝሓበረ ሚኒስትሪ ጉዳያት ወጻኢ ቻይና ተኸሲቱ ዘሎ ንግዳዊ ዘይምርዳ መሊሱ ክንህር ከም ዝኽእል ኣጠንቂቑም ኣሜሪካ ቀዲማ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ንዝነበረ ናይ 10 ሚታዊት ቀረጽ እታው ናብ 25 ሚታዊት ክብ ከም ዘበለቶ ዝጠቕሱ ጸብጸባት ቻይና እውን ተመጣጣኒ ዝበለቶ ስጉምቲ ከም ዝወሰደት ኣይርስዕን ብሰንክቲ ዘይምቅዳው ካልኦት ሃገራትን በዓልታት ተጸልየን ምህላውን እዩ ዝግለጽ እዚ ከምዚ ኢሉ እንከሎ ነቲ ዘሎ ንግዳዊ ዘይምቅዳውን ናይ ግብርን መልሰ ግብርን ስጉምታትን ፍታሕ ንምዳይ ኣብ ልዕሊ ወከልቲ ኣሜሪካን ቻይናን ኣብ ቤጂንግ ክካየድ ዝጸንሐ ዝርርብ ብዘይፍረ ከም እተበተነ ማዕከናት ዜና የቃልሕ ኣለዋ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብጉዳይ ኢራን ንምዝታይ ሎም 13 ግንቦት ከተማ ብራስለስ ኣትዮም ሚስተር ፖምፔዮ ምስ ጸሓፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ፌደሪካ ሞገሪኒን ካልኦት መራሕቲ ኣባል ሃገራትን ተራኺቡ ክዘራረብ ምዃኑን ማዕከናት ዜና ዘጋውሓ ዘለዋ ኣሜሪካ ኣብ ልዕሊ ኢራን ጸቕጢ ንምፍጣር ተካይዶ ዘላ ወተሃደራውን ቁጠባውን ምንቅስቓሳት ካብ ኤውሮጳዊ ሕብረት ተቃውሞ ይገጥሞ ኣብ ዘለወሉ እዋን እዩ ሚስተር ፖምፔዮ ኣብ ቤልጅየም ዝበጽሕ ዘሎም እዚ ከምዚ ኢሉ እንከሎ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ጽባሕ 14 ግንቦት ናብ ሩስያ ብምብጻሕ ምስ ፕሬዚደንት ፑቲንን ካልኦት ሰበስልጣንታ ሃገርን ተራኺቡ ክዝት መደብ ኣሎም ጉዳይ ቬኔዙዌላ ሰሜን ኮርያ ዩክሬንን ኢራንን ኣብ ዝርክብ ከም ዝዝተየሎም ተወጢኖም ዘለዉ ዛዕባታት ምዃኖም እዩ ዝቃልሕ ዘሎም ኣሜሪካን ሩስያን ኣብቶም ጉዳያት ፍልልያት ከም ዘለዎን ዝሕብሩ ጸብጸባት እዚ ኣብ ወደባዊት ከተማ ሶቺ ዝካየድ ርክብ ነቲ ክልታዊ ፍልልያት ንምጽባብ ዝዓለመ ምዃኑ የረድኡ ምምሕዳር ርእሰ ከተማ ኒው ደልሂ ተኸሲቱ ብዘሎ ጽዑቕ ብከላየር ሓድሽ ናይ መጠንቀቕታ መልእኽቲ ኣመሓላሊፉ እዚ ብርቱዕ ሙቐት ዘሰነዮ ብከላ ጥዕናዊ ጸገማት ከስዕብ ከም ዝኽእል ዝሓበረ ምምሕዳር ነበርቲ ምንቅስቓሳቶም ከጉድሉ ጸዊዑሎም ኣብታ ከተማ ብከላየር ክኽሰት ሓድሽ እኳ እንተዘይኮነ እዚ ናይ ሕጂ ግን ዝጸዓቐ ምዃኑ እዩ ዝግለጽ ዘሎም ኒው ደልሂ ብደረጃ ዓለም ልዑል መጠን ብከላየር ኣለውን ካብ ዝበሃላ ከተማታት ምዃና ዝጠቕሱ ጸብጸባት ኣብታ ከተማ ምስቲ ተርእዮ ብዝተኣሳሰር ህይወት ብዙሓት ሰባት ከም ዝጠፍእ ይጠቕሱ መንግስቲ ህንዲ ብከላየር ኣብ ውሽጢ 3 ዓመታት ንምግታእ ጻዕርታት ይካየድ ከም ዘሎ እዩ ዝሕብር ነዚ ዕለስተዳሎ ዜናዊ መሰናዶ ኣብ ዝተዛዚሙሎ ዝቕጽል ፈነ ኤሪቲ ክትከታተሉ ዕድም ብሩኽ ምሸት عدي زيادة زاداتي دلدل كي جيش حمدا نتقب ماي كي تفقي كستنا بكرسا وعدي عدي لملم كل الليل وزكاتي تخال كحداس وجهها شاخاتي تدح كملاس قرمة بأخلي بتخلي بخبت انسسا عدي يبركة قمجا قرب هواتي قرب نتكل أخن نقول في الصامتاتنا بمقرب نسنيه عدي لملم كل الليل ندقنا وحس أكباب نور الصوم لملم كل الليل بمغنيات مدبل عسان شموتن عمت بعلنا صنات اب كتما دقم حره وددر بشكلتا يكيرالو
ኣብዚ ካብ ዕለት 1 ግንቦት 2019 ጀሚሩን ንሰለስተ ሰናብቲ ዝቐጸለ ናይ ህጻናት ማእከሎት ልሙዳት ደቂ ኣንስትዮ ዝሓቆፈ ውድድር ዝረኽበ ውፅኢት ዝስዕብ እዩ። ኣብ ሳልሳይ ዲቪዥን ቀዳማይ ኣማኑኤል አንገሶም ብ21 ነጥቢ፣ ካልኣይ ሙሴ ምሕረታው 14 ነጥቢ፣ ሳልሳይ ዮናታን ማዓሾ 10 ነጥቢ፣ ራብዓይ ቢንያም ሃይለ 9 ነጥቢ፣ ሓምሻይ ቴክየ ተኽሉ 7 ነጥቢ። ካብ ካልኣይ ዲቪዥን ቀዳማይ ኤቨን ሮቤል 17 ነጥቢ፣ ካልኣይ አቤል ኢዮብ 9 ነጥቢ፣ ሳልሳይ አሌክስ በረኸት 8 ነጥቢ፣ ራብዓይ ያፌት መሓሪ 8 ነጥቢ፣ ሓምሻይ ፍትሓዊ ብ5 ነጥቢ። ኣብ ቀዳማይ ዲቪዥን ቀዳማይ ተመስገን የማነ 14 ነጥቢ፣ ካልኣይ ኣማን ሕሸ 10 ነጥቢ፣ ሳልሳይ ዮናታን ነጋሲ 9 ነጥቢ፣ ራብዓይ ዮሃንስ አፈወርቂ 9 ነጥቢ፣ ሓምሻይ ተስፋይት ወልደ ሚካኤል 8 ነጥቢ። ኣብ ናይ ደቂ ኣንስትዮ ቀዳሚት ረሃዋ ወልደ ሚካኤል 15 ነጥቢ፣ ካልአይቲ ዮርዳኖስ ፍሳሕ 14 ነጥቢ፣ ሳልሰይቲ ቤተልሔም ሰሎሞን 8 ነጥቢ፣ ራብዒቲ ሄርሜላ ሳሙኤል 8 ነጥቢ፣ ሓምሸይቲ ሩታ ተኽሉ 7 ነጥቢ። ብምክንያቱ መበል 28 ዓመት በዓል ናጽነት ክካየድ ፀንሐ ስፖርታዊ ግጥማት ሱንኩላን ዝሓለፈ ቀዳም 12 ግንቦት ተዛዚሙ። እዚ ኣብ ማዓስከር ለንደን በቀደም 12 ግንቦት ዝተኻየደ ናይ መዛዘመ ፀወታ ብምትሕባር ሃገራዊ ፓራኦሎምፒክ ኤርትራን ሃገራዊ ፌደሬሽን ኩዕሶ ሰኪዔትን ካልኦትን ተኻይዱ። እዚ ግጥማት እዚ ንዓመታት ተዳኺሙ ዝፀንሐ ስፖርት ስንኩላን ምብርባሩን ዝዓለመ ኮይኑ ኣብቲ ዕለት ኣብ ዝተኻየደ ግጥማት ኩዕሶ ሰኪዔት ጋንታ ዓራግ ንጋንታ ሰላም 19-12 ክትስዕራን ከላ ብኣጠቓላሊ ኸኣ ጋንታ ፈንቀል ቀዳሚቲ ደንን ካልአይቲ ዓራግ ሳልሰይቲ ጋንታ ሰላም ከዓ ራብዒቲ ብምዃን ውድድረን ዛዚመን። በዘይ ካዚ ኣቐዲሙን ናይ ዊልቸር ውድድርን ዝተፈላለየ ዓይነት ናይ ውሽጢ ፀወታት እውን ተኻይዱ እዩ። ልዕውታት ጋንታት ውልቀ ተፃወትን ዋናጩን ካልእን ሽልማት ብዝተፈላለየ ሓለፍቲ ድማ ተዓዲሉ። ኣብ ንኡሳን ዞባታት ጎሌጅ ሃይኮታ ላዕላይ ጋሽ ስፖርታዊ ቅነ ተምሃሮ ተኻይዱ። እቶም ዝተኻይዱ ውድድራት ኩዕሶ እግሪ ኣትሌቲክስ ዘጠቓለሉ ኮይኖም ተምሃሮ በብክላስተራትን ክልል ዕድመን ተኸፋፊሎም ሩሱን ውድድራት ከም ዘካይዱ ወከልቲ ኤሪና ንኣካየድቲ ናይቲ መደብ ብምጥቃስ ሓቢሮም። ኣብ ንኡስ ዞባ ጎሌጅ ኣብ ዝተኻየደ ውድድራት ኩዕሶ እግሪ ክልል ዕድመ 10-11 ካብ ደቂ ተባዕትዮ ቀዳመይቲ ቤት ትምህርቲ ኣታሓሪ ካልአይቲ ቤት ትምህርቲ ዓዋተ ሳልሰይቲ ድማ ቤት ትምህርቲ ከዋቶ ኮይነን። ኣብ ናይ ደቂ ኣንስትዮ ቤት ትምህርቲ ቀንዴል ጥራይ ስለ ዝተሳተፈት ዕዉት ናይ ተቐነ ኮይና ኣብ ክልል ዕድመ 12-13 ናይ ደቂ ተባዕትዮ ቀዳሚት ቤት ትምህርቲ ጎልጅ ካልአይቲ ቤት ትምህርቲ ተስፋ ሳልሰይቲ ቤት ትምህርቲ ሃሞያይ ኣብ ናይ ደቂ ኣንስትዮ ቀዳሚት ቤት ትምህርቲ ኣልኒ ብራስ ካልአይቲ ቤት ትምህርቲ ፋና ሳልሰይቲ ድማ ቤት ትምህርቲ ጎልጅ ብምዃን ውድድራት ተዛዚመን። ኣብ ናይ ኣትሌቲክስ ውድድራት ተምሃሮ በብደረጃ ዕድሜኦም ፆቶኦም ተኸፋፊሎም ካብ 50 ክሳብ 1500 ሜትሮ ውድድራት ብምክያድ ዕውታት ዝተዳለሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም። ኣብ ንኡስ ዞባ ኣብ ዝተኻየደ ተመሳሳሊ ቅነ ድማ ተምሃሮ ብፆታን ክላስተርን ተኸፋፊሎም ውድድራት ኩዕሶ እግሪን ኣትሌቲክስን ከካይዱ ከለው ኣብ ኩዕሶ እግሪ ክልል ዕድመ 10-11 ኣባይተ ትምህርቲ ኣስሞድ ዓሊ ሰይድን ግራሻን ብቐደም ተኸተል ካብ ቀዳማይ ክሳብ 10 ደረጃ ክሕዛ ካብ ናይ ክልል ዕድመ 12-13 ድማ ቤት ትምህርቲ ዓሊ ሰይድ ቀዳሚቲ ቤት ትምህርቲ ኣለቦ ካልአይቲ ቤት ትምህርቲ ፌስኮ ድማ ሳልሰይቲ ብምዃን ውድድረን ዛዚመን። ኣብ ውድድራት ኣትሌቲክስ ናይ 100 ሜትሮ 200 400 ሜትሮ ውድድራት ብምክያድ ዕውታት በብደረጃ ዕድሜኦም ዝተዳለሎም ሽልማት ተቐቢሎም። ኣብ ንኡስ ዞባ ላዕላይ ጋሽ ድማ ስፖርታዊ ብቕዓት ተምሃሮ ዝፍትሽ ሓድሕዳዊ ተመክሮ ዝለዋወጥሉ ባይታ ንምፍጣር ዝዓለመ ተመሳሳሊ ስፖርታዊ ቅነ ከም ዘካይዱ ወኪል ዜና ንሓላፊ ቤት ትምህርቲ ናይቲ ንኡስ ዞባ መምህር ፍቓዱ ገብረ ሃዋርያት ብምጥቃስ ሓቢሮም።